تقبلني دو مس كل حاجتي وعلتك ذكرك كمسكن كابلبه تقبلني دو مس كل حاجتي لايك كسب زابيكا زبصحنا ازيو شكل زخنه صبايو سمعيت بهلونهم اتي زدليو كساب زرخو ابسغاوي دماوي حساب اتوكيروم مأمني زربا ام لاشن معلن من صبراقن طراح نخمنو مصعار وهبتون مهاب مصراي بدبداب مصحافن غزيኦም مودان سمعيتات ناي مخان ملكتات يوم بحريات سمعيت استفالاليو انتخونو ካብኣቶም بقلت يتوصلون مززراب زأكل دما حدا زي زلقنت زي ولو قعسا زبزحو ايو وزي مالت ام مفتاو تمسرت خوينو تولو زودا ايو مفتاو جزياوي قح يبل دستبل وزت زدهب ايو انبر زلقنت يبلون اتو اتدليو مسرخبكا مسرخعخا اتسئنلو عقبت زي ولو موداتو اخا زتعس ايو زدلخايو ነገር ክሳብ ትረክብ ዕረፍቲ የስነካሞ ምስረኸብካ የግና ጉዝእየ ንዙእየ ዝኩሉ መከራይ ዝረእኹ ብምባል መቀየሪ ከምዚኮ ኣይመሰለንን ነይሩ ኣዓርየ ዘይረእኽዎ ነይረ ዘየስተውዕል ኩሉ ነይረ እንታይ ቀንጠብጠብ ክብል ኣበለኒ ወዘተ ዝብሉ ነገራት ክነብዝሕ ይገብረና ጌጋ ውሳነታት ክትውስን ዘናስሕ ነገራት ክትፍጽም ዝገብረካ ኣዝዩ ሽኩል ጸባይ እዩ ናይ ሳይኮሎጂ ምሁራን ሃንደበት ዝኾነ ፍቅሪ ሃንደበት ዝኾነ ጸገም ከየምፀ ኣይተርፍን ከም ዝብልዎ ንኣብነት ኣብ ካልኣይ ሳሙኤል ምዕራፍ 13 ካብ 1 እስካብ 18 ትርኢ ኣእሙኖ ዝተባሃለ መንእሰይ ንትእማር ትበሃል ጓል ከም ዝፈተዋ ይነግረና እሞ ብሰንኪ ፍቅሮም ምግቢ ምብላዕ ስለ ዝኣበዮ ክሳብ ምዕራብን ምሕማቕን ከበፅሕ ክንርኢ በቲ ናይ ክፉእ ዓርፉ ክፉእ ምኽሪ እታ ቆልዓ ምስ ዓመፃ ግና ከምዚ ይብለና ብሕሪኡ እዚ ድማ እምኖን የመና ጸላኣ እኳ ዳእቲ ካብቲ ዘፍቅራ ንላዕሊ የመና ድማ ጸላኣ ካልኣይ ሳሙኤል 13:15 እዚ ከምዚ ዓይነት ፍትወት ኣብ ብዙሓት መንእሰያት ይረአዩ ዘፍቅሩ ይመስሎም ግናኸ ኣዝዩ ካብ ምህፃፆም ዝተለዓለ ምኽንያት ጉጉይ ውሳነ ተፈላለዮም እናተጣዓሱ ዝነብሩ ቁጥሮም ቀሊል ኣይኮነን ማለት እውን ስለቲ ኣፍቂርናዮ ዝበልዎ ሰብ ምሕሳብ ካብ እኽሊ ምብላዕን ዝኣብዮም ሸውሃቶም ዝዕፀ ድቃት ምስኣን ስለ ዘብፅሑ ፍቅሪ ዝሓዞም ስለ ዝመስሎም ክከላኸልዎ እናተገብኦም የተኣናግድዎሞ ብትምህርቶም ድኹማት ብስርሖም ስንፋት ኮይኖም ዕላምኦም ዝስሕቱ ብዙሓት እዮም ከምዚ ዘጋጥሞም መንእሰያት ክገብርዎ ዝግብኦም ነገር ተደኣሃልዩ ኣፍቂረ ዝበለ ወዲ ዝበለት ነቲ ዘፍቅርዎ ብምሕሳብ ንምውዓል በይኖም ክኾኑ ኣብ ዓራት እናተገላበጡ ክውዕሉ ኣዝዮም ብዙሓት ክወሓጡ ስለ ዝገብሮም ንግብረ እሙናትን ምንታን ከይቃልዑ ካብቲ ዘፍቀርዎ ሰብ ምርሓቅ ንዕኡ ዝረኽብሉ መንገድታት እኹል ምዕፃው ፌስቡክ ቴሌግራም ቫይበር ዋትስኣፕ ኢንተርኔት ወዘተ ይጥቀሙ ድቃስ እንተመፂዎም ኣብ ዓራት ዘይምግልባጥ በይኖም የብዝሑ ናብ ሻወር እንተኣትዩ ንምሕፃብ ጥራሕ እምበር ብሓሳብ ጥሒሎም ዘይምድንጓይ ፊልሚ ዘይምርኣይ ናይ ፍቅሪ መጽሓፍቲ ዘይምንባብ ብዙሕ ምስጋድ ምጽላይ ምጽዋም ምቕራብ ጸበል ምሕፃብ ቅብኣ ቅዱስ ምቕባእ ይግባእ ንዕኡ ዘስታውስ ነገራት ካብ ሞባይሎምን ኣልበምን ፈጺሞም ከጥፍእዎ ኣለዎም ዓርኪ ንምትሓዝ የህፅፅ እቲ ካልኣይ ባህርያት ስምዒት ድማ መንእሰያት ዓርኪ ንምሓዝ ዝሃፅሉ ምክንያት እንትኾኑ ካልእ ሰብ ከይወስደለይ ከይቀደም ከይቲ ክሕደኒ ከይቲ ጠልመኒ ብምባል ሰብያ ገበረ ብምባል ከእምን ኣይኽእልን ከም ዝበሃል ተፈትኑ ክንፍትኖ ከም ዝበሃል ደላይ ሲኢና ሲኢኑ ከይንበሃል ፋራ መካባዲ ቀሺ ወዘተ ከይንበሃል ብተደጋጋሚ بحدا سلازرقنايو أعرفت إيوم سلازتبهالنا بهلخ بذي مسرت يتححزمو بزح كان متنحهم زتل على
ብምልምማድ ካብኡ ናይቱ ኢናተይ ኢልካ ብምኻድን ንዝሙት ይቃልዑ ብዚ እውን ደንጊጹ ፍርሃት ይኹን ዘማኽርዎ ሰብ ስለ ዝስእኑ ምኽሪ ክፍኣት ይሓስቡ ጌጋ እዩ ካብ ምባል ንስሓ ካብ ምእታው ካብ ምእራምን ዘለዎም እዩ ሓድሽ ነገር እኮ ኣይኮነን ብምባል ሓሪፍነት ዘመናውነት ተሰሚዕዎም ይዕሽዩ ንኸምዚ ዝበሉ ነገራት ካብ ዘቃልዑና ኣብ ላዕሊ ከም ዝተገለጸ ብተደጋጋሚ ብሓደ ምኻድ ንነዊሕ ስምዒታት ሰዓታት ብሓደ ጠጠው ምባል ምውጋዕን ሓቢርካ ኮፍ ምባል እንተኾነ እዚ ድማ ሓደገኛ ዝኾነ ሳዕቤን ኣለዎ ንሱ እውን ብተደጋጋሚ ምስ ሓደ ሰብ ወይ ምስ ሓንቲ ጓል ክንረአ እንተድለና እቲ ንፈትዎ ዝፈትወና ብተደጋጋሚ ምስ ካሊእ ስለ ዝርአየና ዓርኪ ዘለና ስለ ዝመስሎ ከይሓተና ዕንቅፋት ይኾነ እሞ የምልጠና ወይ ተምልጠና ሰባት ንኽሓምዩና ምኽንያት ይኾኖም ተደጋጋሚ ካብ ምጽናሕ ዝተልዓለ ንዝሙት ንቀላዕ ንነዊሕ ግዜ ሓቢርና ምጽናሕ እንታይነት ስለ ዝስምዐና ምስ ካልኦት ክረአዩ ዶስ ኣይብለናን ንቐንእ ምናልባት እንድሕር ኣሉታዊ መልሲ ረኺቦም ኣእምሮኦም ይጸልኡ ሓደጋ ሽኩልነት የስዕብ ዘይሓሰብዎ ቤተሰብ ወይ ኣዝማድ ኮይኖም ክርከቡ ይኽእሉ ዝተፈላለየ ዕላማ ክህልዎም ይኽእል ንኣብነት ንቕረው ኣይንቐርብን ዝብል ብተኽሊል ዶ ብቤሎ ንመርዖ ብዝብል ዝነበሮም ታሪኽ ብዘይምፍላጦም ምጥዓስ ምንዓቕ ወዘተ የስዕበሎም ይኽእል ምዕራፍ 4 ንሕፀ ዓርኪ ንምሓዝ ዘድልዩ ኣገዳስቲ ነገራት ዝብል ካብ ትምህርተ መጽሓፈ ጾታ ትብል መጽሓፍ ይቕጽል ናብ ምልእ ዓለም ዝደለኽምዎ ትምህርተ ጾታ ትብል መጽሓፍ ንናእሽተይ ይኹን ንዓበይቲ ንፍቑራት ይኹን ንሰብ ሓዳር ጠቃሚትና ብጣዕሚ መሳጢት ዝኾነት መጽሓፍ ዝተፈላለዩ ንንባባት ዝምቸዩና ንሶሻል ሚድያ ላንበብካ ንምዕባይ ዝምቸዩ ዝተፈላለዩ ብጣዕሚ ብዙሓት መጽሓፍቲ ሃይሚ ሓበሻ ክዳውንቲ ይኹን ምርጫኹም ብኻሊእ ሳሳይ ክፋል እስከ ንረኸብ ሰሰናይ ናዕኹም